ትጃረት ሐርስ ሸምሸምያ ናይ አስሁም ማሕበር እንደጋ ሰነት 2013 ለአንበታ ወአስክላ ለአተላለ ለሀላ መሽሩዕ ሐርስ ቱ። እሊ መሽሩዕ እሊ እትሊ ወቀት ምን ናይ ለመድ ሐርስ እት ዘበናይ ሐርስ ልትዓደ ለሀላ መሽሩዕ ሐርስ እንደጋ፣ እትሊ ወቀት ለተአትሐዘ ብንየት ተሕትየት እት ትትመደድ እግሉ ርእዮቱ እግል ለሐቅቅ ወዲብ ደማነት ነብረ ዶሩ እግል ልውዴ ልትከደም እግሉ ለሀላ መሽሩዕ ቱ። ሕርሻ ንግዲ ሸምሸምያ ብርኪ ማሕበር ዝበሃል ኮይኑ፣ ናብ ንኡስ ዞባ ላዕላይ ጋሽ እዩ ዝርከብ። እዚ ሕርሻ ከባቢ 42 ኪሎ ሜትር ካብ ባረንቱ ኣሎ። ኣብ ገማግም ሩባ ጋሽ ይርከብ ማለት እዩ። ሓፈሻዊ ድሕረ ባይቱ ነዚ ይመስል። ስፍሓቱ እውን ክሳብ 200 ሄክታር ጠቕላላ ክኸውን ከሎስ፣ ክሳብ 130 ዝበጽሕ ከኣ ክለምዕ ዝኽእል ስፍሓት መሬት ሕርሻ ኣለዎ። ገለ ክፋሉ ሓደ 6 ሄክታር ገለ ዝኾን ጨዋም ዝኾነ ኣሎ፣ ዝተበታተኸ መሬት ተባሂሉ። ሓፈሻዊ ግን ክለምዕ ዝኽእል ስፍሓት መሬት ግን ክሳብ 130 ዝበጽሕ ሄክታር ኣብ ውሽጢ እዚ ሕርሻ እዚ ይርከብ ማለት እዩ። ሓፈሻዊ እቲ ሕርሻ እውን ብዝተፈላለየ ኣግራብ ኣለዎ። ፍረታትን ኣብ ኣሕምልቲ፣ ከምኡ እውን ናይ ጥሪት እውን ኣለዋ። ስታላ ንጸባ ንገለ ተባሂለን። ነዚ ሓፈሻዊ ነዚ መስል። ሐርስ እበነት አሳስ እት እቅትሳድ ኤርትርያ ቱ። ሐድ 60 ምን ምእት ምን ሸዐብ ኤርትርያ መናበረቱ ኩላ እት ሐርስ ተአተንክብ። ሐረስታይ ዐድና 70 ምን ምእት ናይ ሰነት እተዩ ምን ሐርስ ወለተርፋ 30 ምን ምእት ሄኔ ንዋይ እብ አዝበዮት ለአተርቡ። ኤርትርያ ለትፈናተ አካል ሐመሊት፣ ፈዋክህ ወተዋብ ንዋይ እግል ትሰርግል እቱ ለትቀድር አራዲ ብዲባ። እሊ አራዲ እሊ ለበዝሐ ምኑ ካፊ ማይ ለይአለቡ ምንማቱ፣ ምደት ከረም ለዘልም ዝላም እንደ አካአለልካ ወቴክኖሎጅየት ሐርስ እንደ ትነፋዕካ፣ ክም እሊ ናይ ከረ ሐርስ ሸምሸምያ እት ዘበናይ ሐርስ በደልካሁ ምን ገብእ፣ እብ ዕጹፋት እተይ እግል ልትረከብ ወደማነት ነብረ እግል ልትአከድ ስዱድ ኢኮን። እት ዐድና እብ ለመድ ገብእ ለጸንሐ ሐርስ እንደ ተርፈ፣ ሐረስቶት እት ዘበናይ ሐርስ እግል ልትዓደው ክም መሰል ወተጃርብ እግል ልግባእ እንደ ትበህላ ምና ለተአሰሳ ናይ ሐርስ መሻርዕ ኦሮት ትጃረት ሐርስ ሸምሸምያ ናይ አስሁም ማሕበር ቱ። እሊ ማሕበር እሊ ሀደፉ እግል ለአትምም እት ሽቅል ልትረከብ። ሕርሻዊ ተራድኦታት ንምጥንኻር ኢሉ እንድዩ ነይሩ። እቶታውነት ንምዕባይ፣ ብዓብዩ ተራድኦታት ንምዕባይ፣ ንምጥንኻር ኣብነታዊ ንምዃን ዝብል ታሽሙ እዩ ነይሩ። ካብቲ ሽዑ ዝግበር ነበረ ንጥፈታቱን እዚ ዝተፈላለየ ዓይነት ኣግራብ ዘለና ናይ ሲትረስ፣ ኣራንሺ፣ ለሚን፣ እዘን ደቀቕቲ ላይም፣ ኣብ ትግርኛ ኩለን ለሚን ኢልና ኢና ንጽውዐን፣ እተን ፍሩያት ሌሞን ንብለን፣ እተን ደቀቕቲ ላይም፣ ከምኡ እውን ግሬን ኣለና። እዚ ሽዑ ዝተተኽለ እዩ። ኣብቲ መጀመርታ ከምኡ እውን ናይ ምስባሕ ከብቲ ንጥፈታት ነይሮም፣ ኣሕምልትን ፍረታትን ኣብ ዝተፈላለየ ታሽሙ እዩ ክነጥፍ ጸኒሑ ምስቲ ዕላማ ናቱ ተኸይዱ። ድሒሩ ብዝተገብረ ወፍሪ ግን ዋላ ኣብቲ ራእዩ እውን ገፊሑ ዘመናዊ ሕርሻ ጌርካ ኣብነታዊ ዘመናዊ ሕርሻ ክኸውን ንኣውፈርቲ ኮነ ንኻልኦት ሓረስቶት ከም መርኣያ ኮይኑ ኣብቲ ሕርሻ ሃገርና ዝገብሮ ዘሎ ምዕባለ ኣብኡስ ኣበርክቶ ንምግባር፣ ብኡ መጠን ከኣ ናብ ቁጠባ ሃገር ኣበርክቶ ሕርሻ ንምዕዛዝ ዝዓለመ ኮይኑስ፣ ሕጂ ከምዚ ነዚ ገፊሕ ራእይ ሕጂ ንዕኡ ንምግባር፣ ሕጂ ነዚ ክውን ንምግባር ዝተፈላለየ ስትራተጂታት ትጥቀም። ስለዚ ካብቲ ቀዳማይ ዝነበሮስ፣ እቲ ዝነበሮ ኣገባብ ናይ ኣተሓሕዛ ናብ ዘመናዊ ክሰጋገር እውን ስለ ዝነበሮ፣ ኣብቲ ሓደ ዓቢ ወፍሪ ካብ ዝተገበረሉ፣ ኣብቲ ናይ መስኖ ለውጢ ተገይሩ። እት ኤርትርያ ዘበናይ ሐርስ እግል ለተአታቴ፣ ሕኩመት ኤርትርያ ምና ትከድም እግሉ ለጸንሐት ወራታት ኦሮት፣ ናይ ሐርስ ኩልያት እንደ አሰስካ ወእታ ኩልያት ለደርሰው ደረሳ ለእብ ዕልም ለረክበው ጥዉር አግቡይ ሐርስ፣ እት መሻርዕ ሐርስ እብ ዓመት ወእት ሐረስቶት ክም ለአሰብቁ ለወዴ ብስር ቱ። እሊ ብስር ሄኒ እት ሐርስ ሸምሸምያ ክም ልትነፈዕ እቡ ልትሸረሕ። ምስ ሕርሻ ኮሌጅ ሓመልማሎ እውን ከም መደብ እዩ ኣብቲ ራኢ ናቱ ዘሎ። ዝምድናታት ምግባር ምስቲ ሕርሻ ኣብዚ መፂኦም እቶም ተምሃሮስ ኣበርክቶኦም ዝህልወሉ ነዚ ትካል እሶም ብግብራዊ መዳይ ህሉው ኩነታት ሕርሻ ብምርኣይ እውን ኣብቲ መፅናዕታዊ ምርምራት ናቶም እውን ኣብ ግምት እእትዮም ዝግበር። በዚ መጠን ከዓ እቲ ስነ ፍልጠታዊ ዓቕሚ ናይ ኩሉ ምባል ኣበርክቶ እቲ ሞያዊ ወይ ተን ኮሌጃት ሕርሻ ምስ ወፍሪ ከመይ ገይሩ ተዛሚዱ ክኸይድ ከም ዝኽእል ኣብ ራኢ ገይሩ እውን ታሽሙ ገብር እዩ። ከምኡውን ዋላ ምስ ሕርሻ ምርምር፣ ምክንያቱስ ከም ኣብነት ኮይኑስ ዕዉት ወፍሪ ንምግባር ኩሉ ስነ ፍልጠታዊ ነገራት ክኣቱ ዘሎ ዝተፈላለየ ሼርሆልደርስ ወይ ስቴክሆልደርስ ኣብ ግምት ብምእታው ራኢ ገይሩን ነዚ ራኢ እዚ ገይሩ እውን ብዙሕ ታሽሙታት ይገብር እዩ። ብዓብዩ ንምስፋሕ እቲ ሕርሻ እውን ኣለዎ። ኣብዚ መባእታዊ ዘለዎ ደረጃ እዩ ዘሎ። ሕጂ ኩሉ ስለ ዘይተዋደደ እቲ ናይ ምስግጋር መስርሕ እውን ከምቲ ዝድለ ስለ ዘይተወደአ ዘሎስ ሕጂ ንምስፋሑ ብዙሕ ኣይተጀመረ እምበር ክሰፍሕ ዝኽእል ሰፊሕ መሬት ኣለዎ። በብእብረታት ክሳብ 2030 ዝመፅእ መደባት ተታሒዙ እዩ እቲ ቀዳማይ ታሽሙ ዝኸይድ ዘሎ። ስፍሓት መሬት ከም ታሽሙ እንዳኸደ ኸይድ። ዘበናይ ሐርስ ምና ለጠልቡ ጋር ኦሮት እግሉ ለተአትሐዘ ብንየት ትሕትየት አዳልዮት እንደ ገአ ሐቆ ደማነት ማይ ለዓባ ክፋል እት ሰርገል ሐርስ ቱ። እብ ቴክኖሎጅየት ለተሌት ብንየት ትሕትየት ሐርስ ህዬ እተይ እብ ዕጹፋት እግል አተዮት ወደማነት ነብራ እግል አከዶት ሴድያይት ታ። ኣብ ትሕተ ቅርጺ ከፊላዊ እዩ ዘሎ። ሕጂ እዚ ናይ ንኣብነት እዚ ናይ እንስሳ ተሪእናያስ ኣብ ቀጻሊ ምድላው ምግቢ እንስሳ ክህልዎ እዩ። እዚ ቦትኡ ሕዙእ ኣሎ። ንመዐሸጊ ድዩ መመስርሒ ድዩ ዝኸውንን ቦታታት ተሓዚኡ ተዳልዩ ዘሎ ኣብቲ ታሽሙ ነስ ንኹሉ ብግምት እትዩ እቲ ቦታ። ሕጂ ኣብ ከምኡ ደረጃ ስለ ዘይተሰጋገረ እንተዘይኮይኑስ እቲ መሰረታዊ ኣሎ፣ ግን እንዳገፍሐ እውን ክኸይድ ምስኡ እንዳበየ ዝዕሸገሉ ዝጻረየሉ ጥዕንኡ ተሓልዩ ኣብ ውሽጢ ሃገር ኮነ ናብ ካልእ እውን ዝኸደሉ መዳይ ንምግባርስ ኣለዎ እቲ መደባት። ሕጂ በብእብረ ምዕባለታት እናተረኣየ ጻዕርታት ዝግበር። ብኤሌክትሪክ ምስ ባረንቱ እውን ተራኺቡ እዩ። እዚ ኣብዘን ዝሓለፈ 2 ዓመት ዝተገብረ ኣብዚ ሓድሽ ሕርሻ ምስ ተመስረተ ክግበር ዝጸንሐ ጻዕሪ ሕጂ ክሳብ 8 ሰዓት ከባቢ መዓልቲ በብእብረስ ንረክብ ኣለና ኤሌክትሪክ። ሓንሳብ መጽእ፣ ሓንሳብ ይኸይድ። እሱ እውን ዓቢ ሓገዝ እዩ ናይ ትካል። ንጽባሕ እውን ዝተፈላለየ ትካላት ንገብሮም ዝንሓስቦ እውን ምስኡ ብምትእስሳር እውን ዓቢ ብልጫ እዩ። ኣብቲ ዘይብሉ ግዜ ከዓ ዝተፈላለየ ጀነሬተራት ገለ እናገበርና ኢና ነጠናኽሮ ዘለና። ስለዚ ኣብ ናይ ርሑቕ መደብና ክትሪኦ ከለኻ እቶታውነት ንምዕባይ ክሳብ ንወፃኢ ንምስዳድ ዘድሊ ቫልዩ ኣድ ጌርካ ናብ ሕርሻታት ምቕራብ ተወዳዳሪ ሕርሻ ንምግባሩን ኣብነታዊ ንመምሃሪ እውን ክኸውን ከሎ ኣብቲ ናይ ቀረባ ታሽሙ ክንሪኦ ከለና ኸዓ ኣብቲ ናይ ምስግጋር ዕዉት መደብ ንምኻድ ኢና ንሰርሕ ዘለና። እንደገና ኣብተን ናይ ጥሪት ኮነ ምስ ኣመጋግበአን ዝምልከት እውን ኣብኡ ለውጥታት ቤዚካሊ ለውጥታት ክግበር ዘለውን ሕጂ ናብኡ ኢና ንሰርሕ ዘለና። ኣይ ሆፕ ነዚ ዘሎ መሰናኽላት ሰጊርና እንታሽሙ ንገብር። ኣብ ቴክኒካል ፓርት ዋላ ሓንቲ ብዙሕ ጸገምሲ፣ ዝተጋነነ ጸገምሲ ኣሎ ክትብል ኣይትኽእልን። ስለምንታይ ሕጂ ሓደ ቀደም ነይሩ፣ እቲ ቅድም ዝነበረ ፓይፕ ከምዚ ትሪኦ ዘለኻ ዘን ረቀቕቲ እየን ነይረን። ኣንጭዋ ትቐደልካ ገለመ ነዚ ክንበል ኢሉ እቲ ጠለብ ዝኸደ ግን ከባቢ 8.6 ሚሊ ሜተር እዚ ቲክነስ ዘለዎ ቱቦ እዩ መፂኡ። ሓንቲ ፓርሰል ሕጂ ከምዛ ንፍትና ዘለና እንድሕር ዕውትቲ ተኾይናስ ድሕር ደኣ 9 ሰዓት ኣስቲኻ ትኣክል ተኾይና፣ ኣብቲ ልምዳዊ ግን ኣትሊስት ክሳብ 36 ሰዓት ልዕሊኡን ኢኻ ነስቲ ነይርና። እቲ ካናለ ብምሉእ እታ ጀርዲን ምልእትስ ኢኻ ተስትያ። ብካናለ እዩ ክመጽእ። ሎስ ኣሎ፣ ናይቲ ካናለ ሎስ ኣሎ፣ ፕላስ ናይቲ ኣብቲ ጋብላ ምስ መጸ እውን ብገለ ፈሲሱ ይኸደካ። ሕጂ እንድሕር ደኣ እዚኣ ተዓዊታትና ብዙሕ ለውጥታት ኣሎ። እቲ ናይቲ ኸኣ ልክዕ ከምኡ ማለት እቲ ናይ ልሙዕ መግቢ እንስሳ እውን ዋላ እቲ ብዘመናዊ ባህላዊ ዝነበረ ናብ ዘመናዊ ምቕያር እውን ንሳ ኸኣ ምውላዕ ጥራይ እያ ተድልየካ፣ ዋላ ሓንቲ ካልእ ኣየድልየን። ምውላዕን ምዕጻድን። መሽሩዕ ሓርስ ሸምሸምያ እታ ናይ መትዓደይት መርሓለት እምበል ሕላለ ምና ከድም እግሉ ለሀላ ወራት ምደት መስኖታት ቱ። እብ መስኖታት ለገብእ ሓርስ እብ ዕልም ለተላ ሰበት ቱ፣ መናፍዕቱ ብዝሕት ወዓቦት ለመሽሩዕ ክም ለአክድ ሸክ ይህሌትኒ። ካብቲ ናይ ነግሓዊ ጥራሕ ብካናለታት ጥራሕ ዝሰቲ ዝነበረ፣ ነቲ ናይ ነጽጊ ኢልና ንጽውዖ ወይ ስፕሪንክለር ከም ዝህሉ ተገይሩ፣ እዚ ኸኣ ነቲ ናይ ልሙዕ መግቢ እንስሳ፣ እቲ ሓደ ክፋሉ ኸኣ ነዚ ኣግራብ ዘለውን ብቆጣብን ኣድማዕን ንምግባሩ፣ ብዝወሓደ ዓቕሚ ሰቡን ንምግባሩ ዝዓለመ፣ እሱ ኸኣ በዚ ናይ ነጠብጣብ ኢልና ንጽውዖ ድሪፕ ኢሪጌሽን መስርሕ ናብኡ ንምስግጋር ተፈቲኑ። እዚ ኣብቲ ናይ ኣብዚ ሓድሽ ናይ ሸምሸምያ ብርኪ ማሕበር ኮይኑ ምስ ቀሙ ማለት እዩ። ከም ተወሳኺ ኣብ ትሕቲ ቅርጺ እውን ብዙሕ ለውጥታት ተገይሩሉ ኣሎ። ምክንያቱ ኣብቲ መጀመርታ ዘይነበረ ስታላ ከም ዝኣተዋ ኮይነን ናይ ምስባሕ ጥራሕ ዝነበረስ ናይ ጸባ ኣትዋ፣ ስለዚ እቲ ምስኡ ዘድሊ ትሕተ ቅርጺ ተዋዲዱ ስታላ ከም ዝመጻ ተገይሩ ኣብዚ ከም ዝውሰኽ ኮይኑ እቲ ሴክሽን ማለት እዩ። እሱ እውን ኣብቲ መባእታዊ ደረጃ እዩ ዘሎ። ኣብ ቀጻሊ እንዳሰፍሐ ክኸይድ ብዓይነቱ እንዳተመሓየሸ ኣብዚ መግቢ ዝዳለወሉ መንገዲ እንዳተፈጥረ ምህርቱ እውን ኣብ ዝተፈላለየ ዓይነት ብምቕያር ዋላ ቫልዩ ኣድ ብምግባር ኣብዚ ከባቢ ኹን ዋላ ክሳብ ሃገር ውሽጢ ሃገር ንወፃእን እውን ኣብ ቀፃሊ ዝዕሽገሉ ምህርቱ ቫልዩ ኣድ ገይሩ ንታሽሙ ዋላ እውን ናይዚ ከባቢ ሓረስቶት እውን ፀልዩስ ዋላ ናቶም እውን ታሽሙ ዝግበረሉ እዩ። ታሽሙ እቲ መስርሕ ግን ኣብቲ መባእታዊ ታሽሙ ምስግጋር እዩ ዘሎ። ሓደ እዚ ሴክሽን እዚ ናብቲ ድሒሩ ዝተወሰኸ እዩ። እቲ ቀዳማይ ክፋል ዘይነበረ። ከምኡ እዚ መንበሪታት ትርእዮ ዘለዎም ነቲ ስታፍን ንቐፃሊ ክዓቢ ዝኽእል ንዕኡ ከድሊ ዝኽእል ንነዊሕ ራእተ ገይሩ እዩ ተሰሪሑ ኣሎ። ቅድም ብኖርማል ፖምፓታት ብልምዳዊ ስለ ዝነበረ ብነዳዲ ዝሰርሓ ብኢድካ ዝትስኣ ገልገለ ከዓ ነይረን ብባትሪ ዝትስኣ ብግኡ ጌርና ንሰርሕ ነይረን። ሕጂ ግን ብቴክኖሎጂ ተሓጊዝና ብኤሌክትሪክ ዝሰርሓ ዲናሞታት ዓበይቲ ዲናሞታት ክልተ ዲናሞታት ኣለዋና ኣብቲ ዒላ ማለት እዩ። ብኡ ፊልትሮ ኣሎ፣ በቲ ፊልትሮ ተፃሪ ኣብዚኣ ሕጂ ንኣራንሺ ብድሪፕ ይሰቲ ማለት እዩ። ናይ ልሙዕ መግቢ እንስሳ ከዓ ገለ ፓርት ብልምዳዊ ይሰቲ፣ ገለ ከዓ ብድሪፕ ማለት እዩ። ሕጂ ኣብ ምስግጋር እዚ ናይ ድሪፕ ኢንስቶል ምግባር ምስቶም ክኢላታት ኮይነ ንሰርሖ ማለት እዩ። ኣብዚ ናይ ፍረታት ክንርኢ ከለና ሕጂ ዝተፈላለየ ናይ መስኖ ምምሕያሻት ክንገብር እንዲና ንፅዕር ዘለና። ኣብ 2014 16 ተዛማዲ ፅቡቕ ፍርያት ነይሩና። ሕጂ እቲ ናይ መስኖ ኩነታት ክነመሓይሽ ንፅዕር ስለ ዘለና ኣብ ናይ ፈተነ እዋን ስለ ዘለና ከምቲ ድሌትና እንታሽሙ ኣይበለን። ዝኾነ ግን ከም ዝረኣኹሞ ነጠብጣብ መስኖ ነተኣታቱ ኣለና። ናይ 22 ዲናሞታት ኣትየን ኣለዋ። ኣብ ናይ ስፕሪንክለር እውን ከምኡ ሓንቲ ናይ 22 ኣላ። ሕጂ እቲ ናይ መስኖ ኩነታት ክነመሓይሽ ፃዕርታት እንዳገበርና ኢና ዘለና። መጦር እሊ እተ መሽሩዕ ገብእ ለጸንሐ ወለሀላ ናይ ብንየት ተሕትየት ወመስኖ ወራታት ለትፈናታ ፈዋክህ ሽቱል ሰበት ሀላመ፣ ለመሽሩዕ ሀደፉ እግል ለሐቅቅ እታ ለቀድር እታ ደረጀት እግል ልብጻሕ ክም ቀድር ሰእየት ርክብት ህሌት። ኣብ 21 ሄክታር ሲትረስ ስድራ ቤት ኣራንሺ ነልምዕ ኣለና። ኣብ 5 ሄክታር ድማ ምግቢ እንስሳ ሳዕሪ ሓርማዝን ኣልፋ ኣልፋን፣ 2 ሄክታር ኣልፋ ኣልፋ ኣለና፣ 3 ሄክታር ሳዕሪ ሓርማዝ ኣለና። ከም መደብ 2 ሄክታር ኣልፋ ኣልፋ እውን ክንውስኽ መደብ ኣለና። ዘራእቲ ናይ ክረምታዊ ሕርሻ እስካብ 50 60 ሄክታር ኣብ ክረምቲ እንተኣሽሙ ንገብር ማለት እዩ። ብቐንዱ መሸላ ኢና ንዘርእ፣ ብልቱግ፣ ዕፉን ንገብር ማለት እዩ። ተዋብ ንዋይማ ኦሮት ምና ናይለ መሽሩዕ ክፋል ቱ። ለተዋብ እት እምባተቱ ምንመ ሀላ፣ ዘበናይ አግቡይ ልተባዕ ወናይ ሬም ሀደፍ ለጻብጥ ሰበት ቱ፣ እት ደንጎባ እት ደማነት ፈርያት ሐሊብ ወስጋ ተረት ዐባይ እግል ልውደ ክም ቀድር ሸቃላ ለመሽሩዕ ወግሞም ለሂቦ። ከባቢ 50 60 ዝኸውን ሄክታር ዳርጋ ዓመታዊ ይሕረስ እንድዩ። ሕጂ እዚ እውን ካብ ነዊሕ ግዜ ትሒዙ ክሕረስ ዝጸንሐ እዩ። ምስ ግዜ እንዳሰፍሐን ድጋሽ ምቃየር። ብቐንዱ ግን እቲ ናይ ክረምታዊ ዝበቁል ኣእካል፣ ከምኡ እውን ናይ ቅብኢ ስምስም ገለ ዘሎ፣ ንመግቢ ነተን እንስሳ ዝዓለመ እዩ። ንውፈርዩስ ተወሳኺ ናይቲ መግቢ ናተን ኮይኑ፣ ምስቲ ቀጠልያ ልሙዕ መግቢ እንስሳ ምስኡ ተሓዊሱ ዝወሃብ እምበር፣ ከም ምፍራይ ኣሎ። ዓመታዊ ብክረምታዊ ታሽሙ ለምዒ። ኣብዚ ሕጂ እውን ሳፕሊሜንት ክንገብሮ እውን ንፍትን ኣለና። ምክንያቱ ብዙሕ ግዜ ካብ ተመክሮ ዘጋጠመናን ዋላ ኣብዚ ናይ ንፈልጦ፣ ኣብ ክረምታዊ ሕርሻስ ኣብ መወዳእታስ ማይ ሰኣን ሓንቲ ማይ ገለመለ ስለ ትብልስ፣ እዚ እውን ምስዚ ዘሎ ዒላታት ናይ ጀርዲን ምስኡ ሓዊስና ብምውህሃድ ኣብዚ ለዘበን ከምኡ ክነተኣታቱ እውን ጀሚርና ኣለና። ሳፕሊመንት ክንገብራ፣ እተን ሓደ ክልተ ማይ ዘድልያኻስ ዋላስ ንዐን ማይ ሂብካ ደኲዕካ ታሽሙ ጌርካስ ኣድማዒ ታሽሙ ንምግባር እውን ንሰርሕ ኢና። ከም መደብ ኣብዛ ዓመት እዚኣ እውን ብዝሰፍሐ ከባቢ 20 ሄክታርስ ናብ ከምኡ ከነሰጋግሮ ዓሊምና ንሰርሕ ኣለና። ክረምታዊ ታሽሙ ክንዲ ስፊሕካ ታሽሙ ጥራሕ ዘይኮነስ፣ ዝተደረተ ታሽሙ ጌርካ ነታ ናይ ክረምታዊ ተወሳኺ ቁሩብ ማይ ሳፕሊመንት ጌርካ ናይ ኣብቲ መወዳእታ ቁሩብ ዘድልያኻስ ርግጸኛ ንዐን ኣእቲኻ ነቲ ሓደ ክፋል ሽዑ እንዳቐያየርካ ንኽትጥቀመሉ። ከም ዝበልናዮ ኣብ ግዜ እውን እቲ ትካል እንዳዓበየ ኣብ ዝኸደሉ እውን እሱ እውን ብመስኖ ዘሰጋገረሉስ መድረክ ክህሉ እዩ። ብክረምታዊ ጥራሕ ጸኒሑ ቀጻሊ እውን ምስ ምስፋሕ እንዳገፍሐ ክኸይድ ምስቲ ራእን ምስ ታሽሙ ዘሎ ማለት እዩ። ስለዚ ሳሎ ማለት እዩ ጥረታት እዚ ኣካል ጥቀም ኢና። ብልቱግ፣ መሸላ፣ ዕፉን፣ ስምስም፣ ዝተፈላለየ ታሽሙስ ናይ ክረምታዊ እውን ይዝራእ እዩ እቲ ሕርሻ። እዚ ሕርሻ ንግድ ሸምሸምያ ናይ ጸባ ከብቲ ጥራይ ዘይኮነ፣ ከምኡውን ተወሳኺ ፍርያት ኣራንሺ ስለ ዘለዎ፣ ኣብቲ ትሕቲ ኣራንሺ ኸኣ መጋሃጫ ስለ ዘሎ፣ ኣብኡ ብዓቕመን ብዙሕ ሰዓታት ዘይኮነ፣ ውሑድ ሰዓታት ከይደን ኣብኡ መጋሃጫ ኣለወን። ከምኡውን ተወሳኺ ካብኡ ምስ ኣተዋ ንገዛ ማለት እዩ፣ ኣልፋ ኣልፋ፣ ሳዕሪ ሓርማዝ ከም ተወሳኺ መግቢ ነቕርበለን፣ ቀጠልያ መግቢ ማለት እዩ እዚ። ከምኡ እውን ተወሳኺ ቃንጫ መጥሓኒት ኣላትና። እቲ ቃንጫ ብደረቑ ከምቲ ዘለዎ ክትህበንሲ እቲ ዌስቴጅ ስለ ዝበዝሕ፣ እቲ ዝጓሓፍ ክፋሉ ስለ ዝበዝሕ ከኣ ንዕኡ ጥሒና፣ ተወሳኺ ከምኡ ዓሰራ፣ ጨው፣ ሓርጭ ኣዳዊስና ምስኡ ነቕርበለን ማለት እዩ። ሕጂ እተን ስታላ ካብ ዝተፈላለየ ሕርሻታት ዝተኣኻኸባ እንድየን። ወላ ኣብ ዓሌተን እውን ለውጢ ክግበር ክሪቲካል ክትሪኦ ከለኻ እውን ሪል ኣብኡ እውን ክስራሕ ዘለዎ ስራሕ ኣለዎ። ምክንያቱ ብዘመናዊ ኣገባብ ምድቓል እናገበርካ እውን ክህብትማ ክኽእል ኣለዎ። እንተ ዓሌተን ምክንያቱ ምስ ሓረስቶት ዝነበራ እየን መበገሲአን። ኣብ ኢድ ሓረስቶት ነዊሕ ክሰርሓ ዝጸንሓ ስለ ዝኾና እንዳተዳቐላ እንዳደቐላ እቲ ናይ ብሓቂ ታሽሙ እውን ይጎድል እዩ። ሕጂ ዋላ ምስቲ መግቢ ምሃበን ጥራሕ ዘይኮነስ ኣብ ዓሌተን እውን ክስራሕ ዘለዎ ስራሕ ኣለዎ። እሱ መደብ ሒዝካ ማለት እዩ። ምክንያቱ ምስቲ እቶታውነት ንምዕባይ ዝግበር ዘሎ እዚ ከም መደብ ተታሒዙ እውን ኣብ ዓሌት ናተን እውን ኢንቨስት ጌርካ እቶት ዝያዳ ክህባ ዝኽእላ እቶታውነተን ንምዕባይ ዝዓለመ እውን ኣብቲ መደብ ኣሎ ለውጥታት ንምግባር። ጥራሕ ኣብቲ መጀመርታ ስቴጅ ብምዃኑ ገለገለ ዕንቅፋታት እውን ሕፅረታትን ስለ ዘጋጥም ከምቲ እቲ ባህጊ ናይቲ ወይ ራእይ ናይታ ሽሙ ተመዓራሪ ኣይከደን። ብዓብዩ ግን መሰረታዊ ለውጥታት ጌርካ ክኸይድ እቲ ዕላምኡ። ወላ እቲ ምህርቲ ናይቲ ሕርሻ እውን ግዝያዊ ስቶሬጅ እውን ክህልወካ ኣለዎ። እቲ መስርሕ ናይ ምስግጋር እሱ እውን ብዙሕ ነገራት ሕጂ እቲ ትካል እንዳዓበየ ኣብ ዝኸደሉ ብዙሕ ናይ ሓደሽቲ ነገራት ብዙሕ ህንፃዊ ነገራት ከተኣታተውን ትፅበዮ ታሽሙ እዩ። እቲ ንጥሪት ንህበን ዘለና ኣልፋ ኣልፋን ሳዕሪ ሓርማዝን እዩ። ሕጂ እዚ መዓልታዊ ነተን ናይ ጸባ ከብቲ ንሰደለን። ተወሳኺ ኣብ ትሕቲ ኣራንሺ ዝተረኽበ ሮማዲ ድዩ ንቑጽ ሮማዲ እውን ንህበን ማለት እዩ። ካብ 50 ክሳብ 60 ሄክታር ዝኣክል እኽሊ ኣፍሪና ነተን ናይ ጸባ ከብቲ እቲ ቃንጫ ዋላ እቲ እኽሊ ነተን ናይ ጸባ ከብቲ ከም ቀረብ ታሽሙ ንገብር። ኣብዚ ግን እቲ ሕርሻ ነዊሕ ግዜያት ስለ ዝተገብረ ሕጂ ብምምሕያሽ ተወሳኺ ማይ እንዳሃብና እንዳደኳዕና ንምልማዕ ጻዕርታት ንገብር ኣለና። ምናልባት እሱ እውን ከነርእየኩም ንኽእል ነተን ንድኩዖ ዘለና። ማለት እንዳፈረያ ስለ ዝኸዳ ኸዓ እቲ መግቢ እንተ ቀጠልያ መግቢ እውን እንዳስፋሕናዮ ኢና ንኸይድ። ቃንጫ ኸዓ ካብ ግዝግራት ዝኣቱ ኣለና። ፕላስ ከዓ ዝውሕዝ ተመሲሉ ኸዓ ካብ ከባቢና ሓረስቶት ስለ ዘለዉ ተወሳኺ ቃንጫ እውን ገዚእና ጥሒና ንመግቢ ነቕርበላ ኢና ማለት እዩ። እት መጃል ሐርስ ዐድና ለአግደ መሕለኪት ጋብእ ለጸንሐ ጋር ደማነት ማይ ቱ። እግል ሐርስ ውጡይ ላቱ አርድ እንደ ጸበጥካ፣ እት ዝላም ከረም ተተንክብ ሐቆ ጋእካ፣ እብ ሰበት ዐቦት ሐርስ እግል ትሕሰብ ማይ ትቀድርኒ። እብለ አሳስ ህዬ፣ መሽሩዕ ሐርስ ሸምሸምያ መሻክል ማይ ክም አለቡ ሸቃላሁ ለአክዶ። መሰረታዊት ሕቶ እንድያ። እታ ሓንቲ ካብቲ ጽቡቕ ናይዛ ኣደኻኹና ናይዛ ሕርሻ ሩባ ጋሽ ተቐኒትዋ እዩ ዝሓልፍ። ሩባ ጋሽ ከዓ እቲ ዝሓሸ ማይ ዘለዎ ካብ ኤርትራ ኣሽሚ። ክሳብ ሕጂ ጭቡጥ ዘጋጠመና ናይ ሕፅረት ማይ የለን። ሰለስተ ዒላታት ኣለዋና። ክልተ ሳብመርሲብል ፓምፕ ጌርና ኢና ንጥቀመለን። እታ ናይ ጥልያን ከፋት ዒላ እውን ኣላ፣ እታ ድሪፕ ንጥቀመላ ዘለና። ኣብ ቀጻሊ ዘጋጥም ክትሪኦ ትኽእል እያ። ብተገብረ መጽናዕትታት ግን ክሳብ ሕጂ ታሽሙ ዝጋጠመና የለን። ንርእሱ እቲ ነተኣታትዎ ዘለና ቆጣቢ ኣገባብ ናይ ታሽሙ እውን እሱ እውን ሓጋዚ ክኸውን ኢልና ኢና። ምክንያቱ ዘየድሊ ሃልካ ኣይክህሉን እዩ። ኣድማዒ ብዝኾነ መንገዲ እተን ዝርከባ እውን ክትጥቀመለን እውን ስለ ትፍትን ናይ ሕፅረታት ማይ ከም ትርእዮ ኣብዚ ዝካየደ ኣብ ዝሓለፈ ዓመታት ነዊሕ ግዜ ብልምዓት ጸኒሑ ብናይ ማይ ሕፅረት ኣይተሰከመን። ምናልባት ክሳብ ክንደየናይ ኣብ ቀጻሊ ከስርሓና ክእል ተኽእሎታት ክረአ ግን ተኽእሎታት ናይ ዒላታት ምኹዓት እውን ክህሉ ከም ዝኽእል ናብ ግምት እቲኻ ማለት እዩ። ሓደ ጉልበት ሰብ ቀዳማይ ማለት እዩ፣ ጉልበት ሰብ። ካልኣይ ማኔጅ ክትገብሮ እውን ሓደ ገረብሲ ልክዕታ ትግባኣ ማይ እንድሕር ደኣ ንሓንቲ ገረብ ንበል 400 ሊትር ፐር 5 ደይ ኢንተርቫል እንድሕር ደኣ ክሰቲ ኣለዋ እንተኢልካ ድሪፕ ተኾይኑ ልክዕ ዓቂና እያ ትህበካ። ብፋረው ተኾይኑ ግን የእትዎ ክትብሎ ኢኻ ነቲ ሰራሕተኛ። እንድሕር ደኣ ጽብቕቲ ጋብላ፣ ዓባይ ጋብላ ተሰሪሕካሉ ንዓዓ ክመልኣ እዩ። እንድሕር ደኣ ከም ገለ ተኾይና ከብላ እዩ። ገለገለ እውን ፈሪሱ ይኸዶም፣ ልዕሊ ዓቐን ይመልእዎ፣ ይፈርስ። እቲ ሎስ ናይ ማይ፣ እቲ ማይስ ኣዝዩ እዩ ዝባኽን። እንድሕር ደኣ ልክዕ በዛ ድሪብ ንብላ ዘለና ተዓዊታ ግን ኣለዉ ዶኳትር ዝመጹና ኣለዉ ክኢላታት ካብ እንታይ ሽሙ። እንድሕር ደኣ ልክዕ እሳ ከምዛ ንብላ ዘለና እንተ ተዓዊታ ግን ቀዳማይ ናይ ማነጅ ክትገብሮ ኣብ ድላይካ ግዜ ድላይካ ዓቐን ማይ ተስትዮ ማለት እዩ። እሞ ኸኣ ብውሑድ ሰራሕተኛ፣ ብውሑድ ናይ ነዳዲ እንታይ ሽሙ እውን፣ ሃልኪ ነዳዲ እውን የብልካን፣ ሃልኪ ኤሌክትሪክ እውን የብልካን። መሽሩዕ ሐርስ ሸምሸምያ እግል ብዝሓም እተ ባካት ለልትረከቦ ስካን በክት ሽቅል ካስት ልትረከብ። በክት ሽቅል ሌጣ እንዴ ገብእ ህዬ፣ ለስካን እት ወራታት ሐርስ ናዮም ዘበናይ ሐርስ እግል ልትነፍዖ ተጅርበት እግል ልርከቦ ምኑ ቀድሮ። ዳርጋ ብዙሕ ጸልዩ እዩ ነዚ ከባቢ፣ ወላ ኣብዚ ዝግበር ዘሎ ምስግጋር ናይዚ ቴክኖሎጂ እውን ብኣካል ተሳተፍትስ እቶም ሰራሕተኛታት ናይዚ ከባቢ እዮም ሙሉም ዘለዉ። እቲ ጽልዋ ናቱስ ትሪኦ ኢኻ። ዘለዋን ማሽናት እሶም ክሳተፉ ትሪኦም፣ ሞተራታት ሒዞም ዘራን ዘካይድዎ ንሰን ትሪኦም። ወላ ኣብቲ መስርሕ ናይ ድሪፕ ዝዝርጋሕ ዘሎ ኩሉስ ካብ መጀመርታ ሒዞም ኩሉ እሶም እቶም ዝሳተፍዎ ዘለዉ። ስለዚስ ጽቡቕ ኣፍልጦ የዋስቡ። ኣብ ምዕቡል ታሽሙ ክኸይድ ስለ ዘለዎ፣ ናብ ኩሉ እቲ ዝግበር ዘሎ ታሽሙ እሶም ብኣካል ተሳተፍቲ ምዃኑ ብኡ ብግብራዊ መዳይ እንዳረኣይዎ ከሎ፣ ወላ ኣብ ዘመናዊ ኣተሓሕዛ ከብቲ ክህሉ ዘለዎ፣ በቶም ክኢላታት እንዳተመርሑ ኩሉ ርእይዎ ስለ ዘሎ፣ ወላ እኳ ሓረስቶት ይኹኑ፣ ግን ምስ ዘመናዊ ኣገባብ ኩሉ ዘሎ ታሽሙ ገብሩ፣ ባዕሎም ሕክሙ፣ ኩሉ እቲ ታሽሙ እንዳተኣለዩስ፣ ሕጂ ዓቢ ለውጢ እዩ ኣብ ኣተሓሳስባ፣ ኣብ ታሽሙ ጽባሕ ወፍሪ ወላ ኣብ ዝገብርሉ፣ ወላ ኣብቲ ጥሪቶም ኣብ ዝሕዝሉ፣ ኣብ ኩሉስ ጸላዊ እዩ። ምክንያቱ እቲ ሕርሻ ዝሰጋገር ስለ ዘሎ፣ እሶም ካብ ምስኡ እዮም ዝሰጋገሩ ዘለዉ። ከምኡ እውን ኣብ ቀጻሊ እዚ ትካል እውን ክሳብ መዋእለ ህጻናት ኣብዚ ክገብር እዩ መደብ ዘሎ። ምክንያቱ ነቶም ኣብዚ ሰራሕተኛታት ዘለዉ ዘለውን ደቆም እውን ናይ ትምህርቲ ዕድል እውን ንምትብባዕ እውን ክሳብ ክንድዚ ታሽሙ ገይሩ ዝሰርሕ። ስለዚ ብዙሕ መንገድስ ንህይወት፣ ንማሕበራዊ ህይወት ናይቲ ከባብስ ዝጸልዎ እዩ። ተራ ኣለዎ። ምሽሩዕ ሐርስ ሸምሸምያ እምበላ ለአስክ እላ ጻብጡ ለሀለ አራዲ ሐርስ እት ጋድሞታት ናይ ትኩምብያ ሰበት ልትረከብ ወዘበናይ ሐርስ ሰበት ልትነፋዕ ዝያድ እንደ ዐባ ዝያድ እግል ለአፍረ በክት ዐቢ ለቡ መሽሩዕ ቱ። እብለ አሳስ ህዬ እት ደማነት ነብራ ለወድያ ተረት ቀላል ኢትገብእኒ። ኣብዛ ዲፓርትመንት ናትና እዚ እቲ ከምቲ ሽሙ ዝገልጾ ዴሪ ፋርም እንድዩ፣ ናይ ጸባ ከብቲ ወይ ከዓ ፍርያት ጸባ፣ ጸባ ንምፍራይ እንድዩ። ሕጂ ጸባ ኣፍሪና ኣብዚ ከባቢና ሓውሲ ተኾምቢያ፣ ሓውሲ ከተማ ተኾምቢያ ንህዝቢ ጸባ ንዕዳጋ ነቕርብ ማለት እዩ። እዚ ከባቢ ዳርጋ ፉልፊል ጌርና እዩ ዝብል ኣነ። ማለተይሲ ተቐረብናስ ነዚ ከባቢ ኣዕጋቢ እዩ። ውሽጣዊ ዕዳጋታት ኣብዚ ከባቢ ዘሎ ምህርቲ ጸባ እውን ኣሎ። ናይ ኣራንሺ፣ ኣሕምልቲ ገለመለ እውን ሃገር ውሽጢ ሃገር ከይድ እዩ። ኣብዚ ሕጂ ዘለናዮ ግን ናይ መሰጋገሪ መድረኽ እንድዩ። ምክንያቱ ካብቲ ዝነበረ ልምዳዊ ኣገባብ ናብቲ ናይ መስኖ ለውጢ ንገብረሉ ግዜ ክብ ዝበለ ቻሌንጅስ ገጢሙና። ኣብቲ ናይ ምስግጋር ግዜ ማለት እዩ። ሕጂ ንዕኡ እሱ ዝፈጥሮ ሓጎጅጎጅ ቁሩብ ኣለና። ክሳብ እምበር ከፍሪ ዝጸንሐ ሕርሻ እንድዩ። ዋላ እቲ ናይ ኣሕምልቲ ክፋል እውን ሕጂ ኣይጀመረን ዘሎ። ምኽንያቱ እቲ በቲ ናይ ነጠብጣብ ክኸውን ዝተባህለስ እኹል ኮይኑ ስለ ዘይተረኽበ ምትዕርራይ ጌና ብሓድሽ ዳግመ ግምት ተገይሩ ሪቫይዝ ክኸውን እውን ስለ ዘለዎስ ብኣድማዒ መልክዑ እውን ክኸውን ስለ ዘለዎ ንዑ ምትዕርራይ ክሳብ ዝግበር ቁሩብ ሕጂ ብቲ ናይ ምህርትታት ሽሙ ለውጥታት ገይሩልና ኣሎ። ምኽንያቱ ከምቲ ዝተጸበናዮ ኣይኮነን ዘሎ። ምኽንያቱ መሰረት ናይ መስኖ ከዓ መሰረታዊ ክፋል እዩ። ሕጂ እሱ ንኩሉ ነገራት ሓኒቑ ስለ ዝሕዞ ሕጂ ቅድሚ ሕጂ እቲ ታሪኹ ኣሎ ተፈላለየ ታሽሙ ዘፍሪ ነበረ። ኣብዘን ዝሓለፋ ሕጂ ናብ መስርሕ ምስግጋረን ምስ ዝጀመርናለን ግን ቁሩብ እሱ ደምፅኦ መሰናኸላት ኣለዋና። ብሪል ይስራሓሉ ኣሎ። ሕጂ እውን ዝተፈላለየ ክኢላታት ነቲ ዓውዲ ዝምልከቶም ብቐረባ ኣትዮም እቲ ታሽሙ ይግበር ኣሎ። ሓፈሻዊ ግን ከም ትካል ግን ከፍሪ ዝጸንሐ ካብ ግዜ ሒዙስ ብዙሕ ኣበርክቶ ክገብር ዝጸንሐ፣ ምህርትታቱ ክዝርጋሕ ዝጸንሐ፣ ዋላ ናይ ጸባ ምህርቲ እውን ካብ ዝጅምር እውን ንከምቲ ንደልዮ ዘለና ዓቕሚ ናብ ምዕሻጉ፣ ናብ ታሽሙ፣ ናብ ዝሰፍሐ ዓይነታት ናብ ምቕያር እዩ ዘይከድ ዘሎ እምበር፣ እሱ እውን ዋላ ኣብተን ናይ ከብቲ እውን ለውጢ ምግባሩ መደባት ኣሎ። ካብ ውሽጢ ሃገር ዝተኣከባ ምዃና እውን መሰረታዊ ለውጢ እውን ዝሰን ኣብ ኳሊቲ እውን ክህሉ ኣለዎ። ሕጂ ነዘን ዘለዋ እንዲና ናብ ዘመናዊ ንቕይረን ዘለና። ናተን ኣድማዕነተን እንዳተራእየ እንዳሰፍሐ እዩ ክኸይድ። ብኸመይ ኣገባብ ክኸይድ ኣለዎ እንዳተባህለት ናይ ነጠብጣብ ንጥቀመሉ ዘለና ዝተፈላለየ ናይ ኣሕምልቲ ቦታታት ይክህልዎ። እዚ ዘሎ ኣግራብ እውን እንዳተመሓየሸ ዝወሰኽ እንዳሰፍሐ እዩ ክኸይድ። ምስ ዕድመ ዝኣረገ እውን እንዳቐየርካ እውን ክትከይድ ስለ ዘለካ ፈልሲ እናገበርና እንዳተላለፍና ባዕልና ብውሽጣዊ ታሽሙ ኢና ንገብሮ። ዋላ እውን እቲ ናይ ምህርቲ ጸባ እውን ክዓቢ ስለ ዘለዎ እቲ ንዕኡ ዘድሊ እውን እቲ መግቢ ልሙዕ መግቢ እንስሳ እውን እንዳገፍ ክኸይድ ምስቲ ተመጣጣኒ ምስቲ ብዝሒ ናይተን እንስሳ እውን ማዕረ ማዕረ ክኸይድ ስለ ዘለዎ እሱ እውን ሓደ ካብቲ ብናይ ስፕሪንክለር ዝሰቲ ዘሎ እዩ። ስለዚ እቲ ስፍሓት መሬት እቲ እውን እንዳገፍሐ ክኸይድ ምስኡ መጠኑ ዓቕሚ ሰብ እውን እንዳተመሓየሸ ምስ ተቐዲምና ዝበልክዋ እውን ምስ ትረአ ዘሎ እውን ምስቲ ኮሌጅ እውን ርክብ ብምግባር እውን ምርምራዊ ስራሓት እውን ኣትሊስት ለውጢ ክረኣየሉ ዝኽእል ንዖም ሪል ቻሌንጅ ካብ ኩነት ሒዞም ዝኸድሉ እሶም ከዓ ኣበርክቶ ከዓ ዝገብርሉ። እዚ ዝኾነ ኣውፋሪ ኣብ ሕርሻ ንኸውፍርስ ዝተባብዕ መዳይ ንዕዉት ኣብነት ንምፍጣር ብኡ መጠን ከዓ እቲ ናይ ምስፋሕ መደብሲ ኣሎ። ቀጻሊ እቲ ናይ ኣብ ዝተፈላለየ መዳያት ናይቲ ሕርሻ እውን ኩሉ ግዜ ሓድሽ ንምእታው ኩሉ ግዜ ንለውጢ ንምግባር እዩ ዝዓለመ። እቲ ዕላማና ኸ እቲ ጸባ ኣብዚ ጥራይ ተሓጺሩ ክተርፍ ዘይኮነ ኣብ መጻኢ ከም ምዕብል ኣገባብ ዓሺግካ ናብ ካልእ ከባቢታት እውን ክንልእኽ ኣብ መደብ ስለ ዘሎ ሕጂ እቲ መግቢ እውን ብኡ መጠን በቲ ሰን ዝሰፍሖ ዘለዋ መጠን ከነስፍሓለን እውን ኣብ መደብ ኣሎ። ንመጻኢ ዓብዪ ተስፋ ዘለዎ ናይ ትካል ቦታ እዩ። ምኽንያቱ ኤሌክትሪክ ኣትይዎ ኣሎ። 66 ኪሎዋት እዩ ዘሎ ኣብዚ። ጥቓ ጋሽ ኢና ዘለና። እንስሳ እውን ኣለዋና። መሬት እንዳደኳዕኻ እንዳመሓየሽካ ከተልምዖ ዓብዪ ዕድላት እዩ ዘሎ። ነዚ ዕድላት ግን ጻዕሪ ይደሊ እዩ። ሕርሻ ስለ ዝኾነ ብዘይ ጻዕሪ ሕርሻ ኣይዕወትን እዩ። ግዜን ጻዕርን ኩሉ ነገራት ኣብ ዓወት ከም ዘብጽሐና ኣይጠራጠርን እዩ። ለበዝሐ ሐረስታይ ዐድና ልሳዕ ምን ናይ ለመድ ሐርስ ይአባራኒ። ኤርትርያ ሄኒ እት ሽብህ ሰቦት በህለት ሰሐራእ ሰበት ትትረከብ፣ ምን ዝላም ሌጣ እንደ አተንከብካ እግል ልትሐቀቅ ለቀድር ዐቦት ሐርስ ይሀላኒ። ወራታት ሐርስ ወራት ድቁብ ክምቱ ሸክ ምንማ ይሀሌት፣ ለእሉ ብና ምድር ዝላም እንደ አካእለልና ወቴክኖሎጅየት ሐርስ እንደ ትነፈዕና ዐመርናሁ ምን ገብእ ላኪን፣ ለታክያት እቅትሳድ ኤርትርያ ላቱ ሐርስ እት ለሐጭረ ወቀት እግል ንጠውሩ ክምሰል እንቀድር ሸክ ይሀሌትኒ። ኣበርክቶ ሕርሻ ኣብ ቁጠባ ሃገር ክሳብ ክንደየናይ ምዃኑ ርዱእ እዩ። ዳርጋ 80 ካብ ሚእቲ ህዝብና እውን ሓረስታይ እዩ። ሪል ኣበርክትኡ ቁጠባ ግን ክሳብ ክንደየናይ ኢልካ ኣብ ትግምግመሉስ ናይ ግድን ብዙሕ ዝሰርሕ ከም ዘለና ረኣየካ። ምክንያቱ ኣድማዕነት ከነዕቢ ክንክእል ኣለና። እቲ ሞያዊ ዓቕሚ ተጠቂምና ፍርያምነት ንምዕባይ፣ ህዝብና ኣብ ምልዋጥ ኣበርክቶ መነባብሮ ቀሊል ኣይኮነን። ሕጂ ነዚ ጻዕሪ እዚ ንገብር ዘለና ዝተፈላለዩ ኣካላት መንግስቲ እውን ጽቡቕ ምትሕብባር እዩ ዘሎ። ወላ ምስ ዝበልኩኻ ምስ ዝተፈላለየ ሰብ ሞያውያን ጌርካ ሓፈሻዊ ከም ራእይ ኤርትራስ ኣብ ናይ መግቢ ናብ ምውሓስ ኣብ ትገብሮ ዘለና ጻዕሪ ኣዝዩ ኣበርክቶ ከም ክንገብር ርኡይ ጽልዋ ክህልወና ኢና ንደሊ። እንታይ ተልካስ ዘመናዊ ቴክኖሎጂ ብምጥቃም እዩ። ቢልዮናት ሰብ እናቐለቡስ ንሕና ሕፅረት መግብስ ከም ኢሹ እውን ክኸውንስ ኣይፅበይና። ስለዚ ግዜኡ እዩ እቲ ቢልካ ከተሓዝ ዘለዎ፣ ወላ እቲ ወፍሪ ክግበረሉ ዘለዎ፣ ክማላእ ዘለዎ ነገራት ክማላእ፣ ኣብ ከምዚታት ቅልጡፍ ምስግጋርን ዕብየትን ንኸምፅእ ግዜያዊ ምዃኑ እዩ ዝርዳእ።